ጓል ትረኽቦ ኣብ ሓቂ ዝተመርኮሰት ትርኻ መበል 20 ክፋል ወትሩ ረቡዕ ጸሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል 19 ክፋል እቲ ወዲ ንዮሃና ንኻርቱም ክሰዳ ፍጹም ሓሳብ ከም ዘይነበሮን ካብ ዕለታት ሓደ ምሸት ዮሃናን እቲ ወድን ብጽምዋ ገዛ ዓጺዮም እናዕለሉ ከለዉ ዮሃና ሓደ ነገር ከምዚ በለቶን ንሱ ከዓ ናይ ኣዴታታ ካብ ዘይመጻ ነዊሕ ጌራ ከም ዝነበረትን እዚ ማለት ከዓ ጠኒሳ ከም ዝነበረትን ዓይኑ እናጠመተት ከም ዝበኸየትን ኣብ ጽሐ ገዲፈኩም ነይረ ሎሚ ድሮ ረቡዕ ኣኺሉ ከዓ መበል 20 ክፋል ትቕጽል ትወዲ ንዮሃና መጻንሒ እምበር ትጠንስ ኢሉ ኣብ ሓሳቡ ብፍጹም ኣይነበረን ጠኒሰ ምስ በለቶ ግን ንዮሃና ንኻርቱም ሰዲዱ ካብ ካርቱም ከዓ ንልብያ ቀልጢፋ ክትብገስ ከም ዘለዋ ናይ ኩሉ መንገዲ ክሳብ ኣውሮጳ ባዕሉ ክኸፍለላ ምዃኑ ነገራ እሞ ምስቶም ሽዑ ንኻርቱም ዝብገሱ ዝነበሩ ኣፋነዋ ዮሃና ሓደ ሰሙን ኣብ ካርቱም ምስ ጸንሐት ቀልጢፋ እያ ንልብያ ተበጊሳ ሰባት ክሳብ ዝእከቡ ክልተ ለይቲ ኣብ እንዱርማን ሓዲሮም ከዓ ነቲ ብዙሕ ህይወት ሰብ ዝበልዐ ሙቐት ምድረ በዳ ኣሃዲሎም ጉዕዞኦም ጀመሩ ውሕድ ኪሎሜተራት ዝተጓዓዙ ከዓ ወተሃደራት ሱዳን ኣብ ኬላ ጸኒሖም ንምሉኦም ካብታ ዝጓዓዙላ ዝነበሩ ሎሪ ዝዓይነታ ዓባይ መኪና እናጸፍዑ ኣውረድዎም ኣወዳትን ኣዋልድን ፈላልዮም ኮፍ ኣቢሎም ከዓ ክሳብ ውሽጢ ነብሶም ፈተሽዎም ዝረኸብዎ ንብረትን ገንዘብን መንጢሎም ወሲዶም ደይቡ ኢሎም ገደፍዎም ኣብታ ሎሪ ተሰቒሎም ጉዕዞኦም ቀጸሉ ዮሃና ምስቲ ዝነበረ ናይ 2 ወርሒ ዝኸውን ድቂ ምስቲ ዝነበረ ጽቕጥቅጥን ሓጐጽጐጽን ጸገም ከየምጻላ ማራ ትፈርሕን ትሻቐልን ነበረት ኣወቲስታ ታሮሊ ኣንፈት ከይጠፍኦ መሐበሪ ኣንፈት ዘርጊሑ ይሕንበብ ፀሓይ ከዓ ምስቲ ብንፋስ ተሓዊሱ ዝመጽእ ዝነበረ ካንሲን ምድረ በዳ ተሓጊዛ ረመጽ ብምትፋእ ልቦም ኣጥፋኣትሎም ገና ኣብ መሬት ሱዳን ከለዉ 4 መዓልቲ ተጓዒዞም ነበሩ ዝነበሮም ማይን መግብን ስለ ዝወድኡ ከዓ መብዛሕትኦም ብማይ ጽምእን ጥምየትን ቅራዕ ኢሎም ከንፈሮም ንቂጹ ምዝራብ ስኢኖም ናብ ሞት ተቃረቡ መሬት ሱዳን ወዲኦ መሬት ሊብያ እናቐረቡ ከለዉ ልክዕ ሰዓት 1 ናይ ቀትሪ ስለ ዝነበረ መሬት ረሲኑ መግሃር ስለ ዝተፍአ መኪና ረሲና ቀርቀር በለት እሞ ቁሩብ ከይከደት ከዓ ተባላሻ ንምዝምባር ዕጭ ሓንፈፈት ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ መበል 20 ክፋል ነዚ ትመስል ኣብዚ እውን ትውድእ ከምቲ ልሙድ ሕቶ ርእቶ ኮመንት ሳብስክራይብ ካባኹም ክጽበአ ንሎሚ ኣብዚ ኣኽለና ኣብ ዝመጽእ ሰሙን መበል 21 ሒዘልኩም ክሳብ ዝመጽእ ሰናይ ሰሰናዩ